ሓንቲ ሃገር ዝኸፍኡ ዝበሃሉ መማህራን ኣብ ሓንቲ ትምህርቲ ቤት ተዝእከቡ እንታይ ይፍጠር? ኣብ ናይ ሎማዓንቲ ፊልምና ንሪኦ ክኸውን እዩ። እግረ መንገድኹም ኣብ ቁልዕነትኩም ጽዕንቶ ዝገደፈ መምህር መን ከም ዝበሃልን ንምንታይ ከም ዝኾነን ኣብ ኮመንት ግደፉለይ። ክሳብ መወዳእታ እዚ ፊልሚ ሰናይ ጻንሒት። ፊልምና ትጅምር ኩሎም ተምሃሮኣ ሕማቕ ውጽኢት ዘውጽኡ ትምህርቲ ቤት እናርአየና እዩ። እታ ትምህርቲ ቤት እቲ ፈተና ሕማቕ ካብ ምዃኑ ዝተልዓለ 12% ቶም ተምሃሮ ጥራሕ እዮም ሓሊፎም። ዳይሬክተር እታ ትምህርቲ ቤት እውን በቲ ውጽኢት ብጣዕሚ ስለ ዝተጨነቐ ምስ ኢንስፔክተሩ ኣኼባ ገይሩ ይጸንሕ። ናይቶም ተምሃሮ ውጽኢት ንምንታይ ሕማቕ ከም ዝኸውን ሎ እቲ ዳይሬክተር ኮነ ኢንስፔክተር ክፈልጡ ኣይከኣሉን። ኣብታ ሃገር ኣለዉ ዝበሃሉ መማህራን ቆጺሮም ዋላ እቲ ለውጢ ክቕየር ኣይከኣለን። እቶም ተምሃሮ እውን ክንድኡ ዝኣክሉ ዓሻሹ ስለ ዘይነበሩ ንምንታይ ሕማቕ ውጽኢት ከም ዘምጽኡ ኣለዉ ሓርቢትዎም ይጸንሕ። ነገራት እናኸበዱ ከይዶም እቲ መንግስቲ ኣብቲ ዝቕጽል ፈተና 50% ካብቶም ተምሃሮ ተዘይሓሊፎም እቲ ትምህርቲ ቤት ከም ዝዕጾ የፈራርሖም። እቲ ትምህርቲ ቤት ንኸይዕጸዎም ብምፍራሕ እውን እቲ ኢንስፔክተር ኣብታ ሃገር ዘለዉ ዝኸፍኡ መማህራን ንክቆጽሩ ይሓስቡ። ኣብታ ሃገር ዘለዉ ዝኸፍኡ መማህራን ነቶም ዝኸፍኡ ተምሃሮ ከመይ ገይሮም ከም ዝሕግዝዎም ኣይፈልጥን። ጥራይ እቶም መማህራን ተጸዊዖም ናብ ትምህርቲ ቤት ይመጹ። ክመጹ እንከለዉ እውን ኣብ ክንዲ መማህራን ናይ ሰርከስ ኣባላት እዮም ዝመስሉ። ኣብቲ ትምህርቲ ቤት ዝነበረ ዕግርግር ናብ ዝገደደ ብርኪ ንኸእትይዎ እውን ሓንቲ መዓልቲ ኣይባኸኑን። መምህር ግላደስ እታ መጀመርያ ክላስ ትኣቲ ሰብ እያ ነይራ። ኣብቲ ክላስ ኣትያ ሽማ ብላክቦርድ ምስ ጸሓፈት ግን ብዘይተፈለጠ ምኽንያት ነቶም ተምሃሮ ብቾክ እናደርበየት ትቕጥቅጦም። ክትድንድኖም እምበር ክትምህሮም ዝመጸት ኣይትመስልን። ናብቲ ክላስ ኩሉ ግዜ ደንጉዩ ዝመጽእ ቦላድ ዝተባህለ ተምሃራይ ነይሩ። ክኣቲ እንከሎ እውን መምህር ግላደስ ተናዲዳ ስለ ዝነበረት ሒዛቶ ብዝነበረት ኩሉ ቾካት ትወቕዖ። እቶም ተምሃሮ እውን ብዛ ሓዳሽ መምህሮም ጸባይ ብጣዕሚ ይግረሙ። ኣብ ዝቕጽል ፐሬድ መምህር ኩቲሮ ይኣቲ። ብጣዕሚ ሃካይ ካብ ምዃኑ ዝተልዓለ ናብ ክላሱ ዝመጽእ 20 ደቂቃ ኣሕሊፉ እዩ። እተን ዝተረፋ 10 ደቂቃ ብዛዕባ ሽሙ እናተዛረበ ውዒሉ ካብቲ ክላስ ይወጽእ። ነቲ ዝተረፈ ናይ ፐሬድ ሰዓት እውን ኣብ ደገ ኮፍ ኢሉ የሕልፎ። ድሕሪኡ እውን መምህር ፖሊኮን ናብ ክላስ ይመጽእ። መምህር ፖሊኮን ናይ ታሪኽ መምህር እንትኸውን ናብ ዘይኮነ ክላስ ይኣቲ። እታ ኣብኡ ትምህር ነበረት ጀርመናዊት መምህር እውን ተምሃሪት መሲላቶ ከይዳ ኮፍ ንኽትብል ይነግራ። ንሳ እውን ተሰኪፋቶ እንታይ ከም ዝብል ንኽትሰምዕ ከይዳ ኮፍ ትብል። መምህር ፖሊኮን ናይ ናፖልዮን ቀዳማይ ኣድናቒ እዩ ነይሩ። ነቶም ክላስ እውን ብዛዕባ ናፖልዮን ጥራይ ከም ዝምህሮም ይነግሮም። እታ ጀርመናዊት መምህር እውን ኢዳ ኣውጺኣ ኣነ መምህር እየ፣ እዚ እውን ናይ ሂስትሪ ክላስ ኣይኮነን፣ ተጋጊኻ ኢኻ ኢላ ንፖሊኮን ኣሕፊራ ንደገ ተውጽኦ። ምሳሕ ሰዓት ፖሊኮን ዋላ ይቅርታ ሓቲቱ ይውጻእ እንታይ ከም ዝገበረ ኣብ ምሉእ ትምህርቲ ቤት ይውጋዕ እዩ ነይሩ። ድሕሪ ምሳሕ ሰዓት እቲ ናይ ጅም መምህሮም ዝተፈለየ ኮይኑ ይጸንሖም። ንኹሎም እቶም ተምሃሮ እውን ናብ ኦም ንኽድይቡ ይእዝዞም። እቲ ኦም እናደየቡ ብዙሓት ተምሃሮ ወዲቖም ኢዶምን እግሮምን ይስበሩ። እቲ መምህር ግን ህይወት ፈተና ዝመልኣ እያ፣ እዚ ቃንዛ እውን ንመጻኢ ከትርረኩም እዩ ኢሉ ደጊሞም ንኽምክሩ ይነግሮም። ንኣካላዊ ብቕዓት ዘይኮነ ንወተሃደራዊ ዕላማ ዘሰልጥኖም ኣሎ እዩ ዝመስል። ካብኡ ቀጺላ መምህር ኣሚና ናብ ክላስ ትመጽእ። መምህር ኣሚና ብጣዕሚ ቆንጆ ስለ ዝነበረት እቶም ተምሃሮ ክርእይዋ እንከለዉ ኣዒንቶም ከልዕሉ ኣይከኣሉን። መምህር ኣሚና ናብ ብላክቦርድ ገጻ ክትጥወ እንከላ እውን እቶም ተምሃሮ ነብሶም ምቁጽጻር ተሳኢንዎም ቦላክ ሓዊስካ ብዙሓት ተምሃሮ ይወድቁ። ቦላክ ከም ወትሩ ደንጉዩ ክመጽእ እንከሎ ነታ ሓዳሽ መምህር ብምርኣዩ ምንም ክዛረብ ኣይከኣለን። መምህር ኣሚና እዚ ጌራ ምስ ወጸት ናይ ፍልስፍና መምህር ይኣትዮም። እቲ መምህር እውን ኣብ ጠረጴዛ ኮፍ ኢሎም ኣብ ወንበር ደው ንኽብሉ ምስ ኣዘዞም ንሓደ ተምሃራይ ብጃኬቱ ሸፊኑ ካብ ሎሚ ንደሓር ናይ ክዳን መስቀሊ ኢኻ ይብሎ። እቲ ዝተረፈ ናይ ፐሬድ ሰዓት እውን ዘይረብሕን ዘየስሕቕን ቀልድታት እናነገረ የሕልፎ። ናይ ፍልስፍና ክላስ ተወዲኡ ናይ ኬሚስትሪ ክኣክል እንከሎ እውን መምህር ኣልበርት ናብ ክላስ ይመጽእ። ንባዕሉ ካብ ኣይንስታይን ኣንኢሱ ዘይርኢ መምህር ኣልበርት ዝተፈላለዩ መዓድናት ተጠቒምኩም ከመይ ጌርኩም ቦምብ ትሰርሑ ከርእየኩም ኢሉ ዘይተርእየ ነገር የርእዮም። ከደንቖም እናፈተነ እውን እንታይ ምዃኑ ዘይፈልጦ ኬሚካላት እናሓዋወሰ ምሉእ እቲ ክላስ ብዓፍራ ይመልኦ። እቲ ናይ ትምህርቲ መዓልቲ ብሰላም ተወዲኡ ፋዱስ ኮይኑ ካብ ክላሶም እናወጹ እንከለዉ እውን መምህር ፖሊኮን ነታ ጀርመናዊት መምህር ረኺቡ ነቲ ዓንተዎ ዝገበርክዎ ነገር ብጣዕሚ ይቅርታ ኢሉ ይሓታ። ይኹን ደኣ እምበር ቅድሚ ሕጂ ኣጓላት ከመይ ጌርካ ከም ትዛረብ ዘይፈልጥ ፖሊኮን ንኸደንቓ እንከይተረድኦ ሓቒፉ ይሽከማ። እዞም መማህራን እዚኦም ነቲ ዝቕጽል ሰሙናት ብዝተፈለየን ብጣዕሚ ሕማቕ መንገድን ይምህርዎም። እቲ ሰሙን ክውዳእ እንከሎ እውን እቲ ኦፊስ ኩነታት ደቆም ብጣዕሚ ዘጨንቖም ወለዲ ከማርሩ መጺኦም ይመልእዎ። ሓደ ወላዲ እቲ ናይ ኬሚስትሪ መምህርኩም ናይ ወደይ ቦርሳ ኣቃጺልዎ። እቲ ሓደ ወላዲ ኸዓ እቲ ናይ ጂም መምህር ወደይ ኢዱ ተሰይሩ ሰዲድዎ። እንታይ ዓይነት መማህራን ኢኹም ቆጺርኩም ኢሉ ነቲ ዳይሬክተር የማርሩሉ። እቲ ዳይሬክተር እውን ተጨናኒቑ ነቲ ኢንስፔክተር ይድውለሉ። ንምንታይ ከም ዝኾነ ግን እቲ ኢንስፔክተር እቲ ትምህርቲ ቤት ኣብ ሕማቕ ኩነታት ከም ዘሎ ምንም ኣይገደሶን። እቲ ዳይሬክተር እውን ገለ ትኽክል ነገር ከም ዘየለ ምጥርጣር ይጀምር። ኣብቲ ዝቕጽል መዓልቲ እውን እቲ ዳይሬክተር ነገራት ባዕሉ ንምስትኽኻል ክሞክር ይሓስብ። መጀመርያ ኣናይ ወይዘሮ ግላድስ ክላስ እቲ ቾካት እቶም ተምሃሮ እናደርበየት ንኸይትውድኦ ብማስትሽ ገይሮም ምስቲ ጠረጴዛ ይጣበቕዎ። እቶም ተምሃሮ ክስሕቕዋ እንከለዉ ተናዲዳ ብቲ ዳስተር ኣልዒላ ክትድርብየሎም ትሙክር። ግን እቲ ዳስተር እውን ብስፕሪንግ ተኣሲሩ ስለ ዝነበረ ተመሊሱ ንባዕላ ይወቕዓ። ደድሕሪኣ እውን እቲ ሃካይ መምህር ይመጽእ። ከምቲ ኩሉ ግዜ ዝገብሮ እታ ኩሉ ግዜ ኮፍ ዝብለላ ወንበር ዘርጊሑ ኮፍ ክብል ክምኩር እንከሎ እታ ወንበር ኤሌክትሪክ ተጣቢቕዋ ስለ ዝነበረ ኤሌክትሪክ ሒዝዎ ይትስእ። ኮፍ ክብል ስለ ዘይከኣለ እውን ናብቲ መንደቕ ተጸጊዑ ደው ይብል። ግን እቲ መንደቕ እውን ሓድሽ ቀለም ተቐሊምዎ ጸኒሑ ናብ ጃኬቱ ይጣበቕ። ካብቲ ክላስ ቀልጢፉ ንኽወጽእ እታ ሰዓት ከሕልፋ ክሙክር እንከሎ እቲ ዳይሬክተር ብማይክሮፎን ገይሩ ሰዓት ገና ከም ዘይኣኸለን ዓቕሊ ገይሩ ንኽምህርን ይነግሮ። እቲ ሃካይ መምህር እታ ፐሬዱ ብዓቕሊ ገይሩ ምስ ኣሕለፋ ናይ ፖሊኮን ታራ ኣኺሉ ናብ ውሽጢ ይኣቲ። ግን ብጀካ ብዛዕባ ናፖልዮን ካሊእ ጉዳይ ክምህር ስለ ዘይደሊ እቲ ዳይሬክተር ፕሮጀክተር ኣብቲ ክላስ ገይሩ ብዛዕባ ካሊእ ነገር ክምህር ከም ዘለዎ የስታውሶ። መምህር ፖሊኮን እውን ከምዚ ኢሉ ብዛዕባ ናፖልዮን ገዲፉ ካሊእ ዛዕባ ንኽምህር ይግደድ። እቲ ትኽክለኛ ከቢድ ነገር ዝተፈጠረ ግን ናይ ኬሚስትሪ ክላስ ምስ ኣኸለ እዩ። መምህር ኣልበርት ንእሽተይ ኣይንስታይን ዋላ ንበሎ ኩሉ ግዜ ችግር እናፈጠረ ስለ ዝነበረ እቲ ዳይሬክተር እቲ ኬሚካላት ዝሕዝ ሳንዱቕ ብገጀፍቲ ሸንሸላት ኣሲሩ ይቑልፎ። መምህር ኣልበርት እውን ናይ ኬሚካል ክላሱ ንኽምህር ክልተ ብርጭቆ ማይ ጥራሕ እዩ ገዲፉሉ። ከምዚ ኢሉ እውን መምህር ኣልበርት ነቲ ትምህርቲ ቤት ከየፈንጀሮ እታ ፐሬዱ ትውዳእ። ናይ ኣሚና ክላስ ኣኺሉ እቶም ተምሃሮ ኣብ መልክዓ ዝበለጸ ትኹረት ስለ ዝገብሩ ነበሩ እቲ ዳይሬክተር እታ ክፍሊ ብጣዕሚ ዝሕልቲ ይገብራ። ኣሚና እውን ሙሉእ ሰውነታ ብረጎድቲ ክዳውንቲ ክትሽፈን ትግደድ። ኣብ ዕረፍቲ ሰዓት እውን ፖሊያይኮን ነቶም ካልኦት መማህራን ነታ ጀርመናዊት መምህር ከመይ ገይሩ ከደንቓ ከም ዝኽእል ይሓቶም። እቶም መማህራን እውን ሓያልን ተሪርን ሰብኣይ ንኽመስል ይነግርዎ። እቲ ዝበልዎ ኣሚኑ ኣብ ምሳሕ ሰዓት ክዳውንቱ ኣውፂኡ ናይ ኮንስትራክሽን ሰራሕተኛ መሲሉ ኣብቲ ኣፍ ደገ ይንቀሳቐስ። ብድፍረት ቅርብ ኢሉ ነታ ጀርመናዊት መምህር ንምሳሕ ክጋብዛ እንከሎ እውን ብመልክዑን ተግባሩን ኣመና ፈሪሓ ስለ ዝነበረት ፍቓደኛ ከም ዘይኮነት ነጊራቶ ትኸይድ። እቲ ናይ ትምህርቲ ዓመት ናብ ምውዳእ ገጹ ምስ ቀረበ እውን ኩሎም እቶም መማህራን ብጣዕሚ ይጭነቑ። ምኽንያቱ እቲ ዳይሬክተር ዘምጽኦም ሓያልቲ ሕግታት ድሌቶም ንኸይገብሩ ብጣዕሚ ከልኪሎሞም። ናይቲ ትምህርቲ ቤት ኢንስፔክተር መጺኡ ብዛዕባ እቲ ዳይሬክተር ዝገብሮ ነገራት ምስ ሰምዐ ግን ብጣዕሚ ይናደድ። እዞም መማህራን ከምቲ ዝደልይዎ ገይሮም ክምህሩ ኣለዉ። ኣብ ስርሖም ኣመና ኣይትእተዩ ኢሉ ናብቲ ናይ ቀደም ናይ ምምሃር መንገዶም ንኽምለሱ ይነግሮም። እዛ ዜና እውን እቶም መማህራን ተሃንጥዮም ዝጽበይዋ ነበሩ ናይ ነጻነት ቃል እያ። መምህር ፖሊኮን እቲ ዕድል ተጠቒሙ ኣብ ክላሱ ከም ናፖልዮን ተኸዲኑ ናቱ ጭርሒ እናጨርሐ ብዛዕባ ካሊእ ምምሃር ይኣብዮም። እቲ ሃካይ መምህር እውን ኣብ ክላሱ ዓራት ሰጢሑ ደቂሱ ዝምህሮም ኣሎ እናምሰለ ድላዮም ንኽገብሩ ይነግሮም። ግን ናይዚኦም ሕማቕ ኔት ኢልኩም ናይ ወይዘሮ ግላደስ ክትርእዩ ተጸበዩ። ወይዘሮ ግላደስ ሓደ ግዜ ትምህርቲ እናመሃረት እንከላ ቦላድ ጨጉራ ከም ዝተሓበላ ሓንቲ ተምሃሪት ክተማርር እንከላ ወይዘሮ ግላደስ እውን ጨጉራ ቆሪጻ ድሕሪ ሕጂ ዝስሕቦ ጨጉሪ የብልኽን ኢላ እቲ ችግር ትፈትሖ። መምህር ኣልበርት እውን ኣብቲ ክላስ ዘይፍለጡ ነገራት እናሓዋወሰ ኣብ ክላሱ መዓልታዊ ነገራት ከየፈንድአ ይሓልፍን። ግን ኣብቲ ናይ ፍልስፍና ክላስ ነገራት ዝገደዱ ከፊኦም። ምኽንያቱ እቲ መምህር ንተፈጥሮ ብዝበለጸ ክትርድእዋ ኢሉ ነቶም ተምሃሮ ኩሉ ክዳውንቶም ንኸውፅዎን ኣብቲ ትምህርቲ ቤት ጥራሕ ነብሶም ንኽንቀሳቐሱን ይነግሮም። እቶም ካልኦት ተምሃሮ ክጨቓጨቕዎ እንከለዉ እውን እንስሳት ክዳውንቲ ኣይኽደኑን፣ ንሕና ካብኦም ብምንታይ ንበልጽ ኮይንና ክዳን ንገብር ኢሉ ይምልሰሎም። ኩሎም እቶም መማህራን ዝደለይዎ ነገር እናገበሩ እውን እቲ ትምህርቲ ቤት ናብ ዓውደ ኲናት ይቕየር። እቲ ዳይሬክተር እውን ምንም ዓቕሚ ስለ ዘይነበሮ ጠጠው ከብሎም ኣይከኣለን። ክገብሮ ዝኽእል ነገር ተሃልዩ ካብዚ ዝኸፍአ እንታይ ክመጸኒ ኢሉ ምሕታት ጥራሕ እዩ። ቀስ ብቐስ እውን ጉዳይ እዞም መማህራን ናብቶም ኣብ ከባቢ ዘለዋ ትምህርቲ ቤታት ይብተን። ኣብኡ ዘይመሃሩ ሰባት እውን ነቶም መማህራን ንኽርእዩ ጥራይ ብመሽኮትን ማዕጾን እናመለቑ ናብ ክላሳት ይኣትዩ። ነቲ ኩሉ ግዜ ፈንጂ ዝፈጥር ኬሚስትሪ መምህርን ነታ ምልክዕቲ ኣሚናን ነቲ ካብ ዑድ ዘይነኣኣስ ናይ ፍልስፍና መምህርን ንኽርእዩ እዮም ዝመጹ። ግዜ ብግዜ ቁጽሪ እቶም ተምሃሮ እናወሰኸ ከይዱ እቲ ክላስ ምንም ክኣኽሎም ኣይከኣለን። እቲ ትምህርቲ ቤት እውን ኣብ ክንዲ ትምህርቲ ቤት ናይ ኮንሰርት ማእኸል ይመስል። እቶም ረበሽትን ክእለት ዘይብሎም ሕማቓት መማህራን እውን ናይታ ከተማ ፍሉጣት ከዋኽብቲ ይኾኑ። መምህር ፖሊኮን ግን እዚ ኩሉ ኣይኣኸሎን። ነታ ጀርመናዊት መምህር ልባ ንምምራኽ ዘይገበሮ ነገር ኣይነበሮን። ሓደ መዓልቲ ነታ ጀርመናዊት መምህር ከደንቓ እየ ብዝብል ሓሳብ ኣብ ፈረስ ልኡል መሲሉ እናጋለበ ይመጻ። ግን ካብቲ ፈረስ ክዛረብ ምስ ወረደ ሓዲግዎ ይሃድም። ከምኡ ኢሉ እውን ንዓኣ ናይ ምምራኽ ሓሳቡ ይፈርሶ። ናይ ዓመት ፈተና ብጣዕሚ ስለ ዝቐረበ እውን እታ ትምህርቲ ቤት ኣብኡ ነቶም ዘይመሃሩ ሰባት ፈጺማ ንኸይተእትዮም ትውስን። እቲ ዳይሬክተር እውን ዓቕሚ እቶም ተምሃሮ ንምፍላጥ ቅድመ ፈተና ይገብረሎም። ግን እቲ ውጽኢት ብጣዕሚ መፍርሒ እዩ ነይሩ። ምኽንያቱ ካብቲ ናይ ቅድሚ ሕጂ ብዝገደደ መልክዑ 3% ጥራሕ እዮም ሓሊፎም። እቶም መማህራን እውን ብጣዕሚ ይሓፍሩ። ለውጢ ከምጽኡ ተባሂሎም ተቖጺሮም ከለዉ ነገራት ዝገደዱ ገይሮምዎ። ከመይ ገይሮም ንባዕሎም ከረድኡ ከም ዝኽእሉ እውን ኣይፈልጡን። እቲ ዳይሬክተር ብጣዕሚ ተጨኒቑ ስለ ዝነበረ እቲ ኢንስፔክተር ንኽሕግዞ ይጽውዖ። እቲ ኢንስፔክተር ግን ብዙሕ ክጨናነቕ ስለ ዝጀመረ እቲ ሓቂ ነቲ ዳይሬክተር ይነግሮ። ኣብታ ሃገር ዘለዉ ሕማቓት መማህራን ኮነ ኢሉ እዩ ቆጺርዎም። እቲ ዳይሬክተር ካብቲ ቦትኡ ክባረር እሞ እቲ ኢንስፔክተር ዳይሬክተር ኮይኑ ንዕኡ ተኪኡ ንክቑጸር። ኣብዛ ሃገር ዝሓመቑ መማህራን ዝቖጸርኩ እውን ብደንቢ ከም ዘይምህሩ ስለ ዝፈልጥ እየ ኢሉ ተዛሪብዎ ክወጽእ እንከሎ መምህር ፖሊኮን ኣብ ክሽነ ተሓቢኡ ኩሉ ዘረብኦም ሰሚዑ ይጸንሕ። ምንም ግዜ ከየጥፍአ እውን ነቶም ካልኦት መማህራን ኣብታ ሃገር ዘለዉ ዝኸፍኡ መማህራን ከም ዝተባህሉ ይነግሮም። እዚ ምስ ሰምዑ እውን ብጣዕሚ ተናዲዶም ካብቲ ትምህርቲ ቤት ወጺኦም ንኢንስፔክተር ይረኽብዎ። ንዓና ዝሓመቑ ኢልካ ኢኻ ኣምጺኻና፣ ከም ዝተጋገኻ ግን ክነርእየካ ኢና ኢሎም ነገራት ንምስትኽኻል ይውስኑ። ግን እቲ ፈተና ብጣዕሚ ቀሪቡ ስለ ዝነበረ ነቶም ተምሃሮ ንኸምህርዎም እኹል ግዜ ኣይነበሮምን። ናይ መጠረሻ መማረጺቶም እውን እቲ ናይ ሕቶ ወረቐታት ካብ ፌደራል ሰሪቕካ ኣምጺኻ ነቶም ተምሃሮ ኣቐዲሞም ንኽምልስዎ ምሃብ እዩ። ናይ መጠረሻ መማረጺቶም እሳ ምዃና ፈሊጦም እውን ከመይ ገይሮም እቲ ፈተና ክሰርቅዎ ከም ዝኽእሉ ፕላን ምድላይ ይጅምሩ። እቲ ፈተና ናይ ምስራቕ ሓሳቦም ጽቡቕ ኣይተወደአን። ብፍላይ ከዓ መምህር ፖሊኮን ነቶም ተምሃሮኡ ዘይምልከቶም ካሊእ ፈተና ሰሪቑ ስለ ዝመጸ። ምንም ተስፋ ከም ዘይብሉ ስለ ዝፈለጠ እውን መምህር ፖሊኮን ነቲ ዳይሬክተር ናይ ስንብት ወረቐቱ ሂብዎ ክኸይድ ይሓስብ። ነዞም ተምሃሮ ብምንም መንገዲ ክሕግዞም ከም ዘይኽእል ኣሚኑ ንብረቱ ጠርኒፉ ክኸይድ እናበለ ግን እታ ጀርመናዊት መምህር መጺኣ ጠጠው ተብሎ። እዚ ኩሉ ርሕቐት ተጓዒዝካ ሕጂ ፈሪሕኻ እንድሕር ደኣ ሃዲምካ ነዞም ተምሃሮ ብጣዕሚ ኢኻ ትጠልሞም ኣለኻ። እንድሕር ደኣ ትግደሰሎም ኬንካ ኣብዛ ጸባብ ሰዓት ምስኦም ሕለፋ ኢላ ትነግሮ። እቲ ቃላታ እውን ንመምህር ፖሊኮን ብተስፋ መሊእዎ ነቶም ካልኦት መማህራን ክረኽቦም ይኸይድ። ነቲ ፈተና ክልተ ሰሙን ጥራይ ቀሪቦ ዋላ እምበር ንሓንትን መጠረሻን ግዜ ንኽምክሩ ነቶም መማህራን የበረታትዖም። ኩላቶም እውን ተሓባቢሮም ቅድሚ ሕጂ ማንም መምህር ተጠቒሙሎም ዘይፈልጥ ናይ ኣመሃህራ መንገድታት ይጥቀሙ። ካብቲ ዝተለመደ ትምህርቲ ቤትን ናይ ኣመሃህራ ስርዓትን ወፂኦም መዘናግዕን ብቐሊሉ ክዝከር ዝኽእል ዓይነት መንገዲ የምህርዎም። መምህር ፖሊኮን እቲ ናይ ታሪኽ ትምህርቲ ብድራማ መልክዕ የምህሮም፣ ፈጺሞም ንኸይርስዕዎ። እቲ ሃካይ መምህር እውን ግዜኦም በግባቡ ከመይ ገይሮም ክጥቀሙ ከም ዘለዎም ይነግሮም። ኣሚና እውን ንኸይጥምትዋ ንኹላቶም ኣዒንቶም ኣሲራ ብቲ ጀንጃኒ ቃላታ ተስፋ ንኸይቆርጹ ተበረታትዖም። ኣልበርት እውን ሕዚ ነገራት ምንም ከይፈንድአ ብመዘናግዒ መንገዲ እቶም ክፍትሑ ዘይኽእሉ ናይ ኬሚስትሪ ምብልዕላዓት ብደንቢ ገይሩ የረድኦም። እታ ተዋቃዒት መምህር እውን ንኹላቶም ሄልመንት ገይራ ቾክ ምድርባይ ከይሓደገት ብደንቢ ትምህሮም። እቶም ተምሃሮ እውን ናይቶም መማህራን ጻዕሪ ሪኦም ክሕግዝዎም ይጅምሩ። ቀስ ኢሎም ኩሉ ነገር ይመሃሩ። ኣብቲ ሰዓት እውን ርክብ እቶም መማህራን ምስቶም ተምሃሮ ዝበለጸ ይጥንክር። እታ ትምህርቲ ቤት እውን ደጊማ ተስፋ ዘለዋ ትኸውን። እቲ መዓልታት ሓሊፉ ናይ ፈተና መዓልቲ ይኣክል። እቲ ውጽኢት ግን ናይቶም ተምሃሮ መጻኢ ዝውስን ጥራይ ዘይነበረ ናይታ ትምህርቲ ቤት እውን እዩ። ድሕሪ ሰለስተ ወርሒ እቲ ውጽኢት ወጺኡ ዘይተጸበይዎ ኮይኑ ይጸንሕ። 49% እቶም ተምሃሮ ሓሊፉ። ግን እታ ትምህርቲ ቤት ንኽትቅጽል 50% የድሊ ስለ ዝነበረ ምዕጻያ ኣይተረፋን። ካብቲ ዝነበረ ፐርሰንት ዝበለጸ ምውሳኹ ጽቡቕ እንተሎ፣ ነታ ትምህርቲ ቤት ዘምጽኦ ለውጢ ስለ ዘይነበረ ግን እቶም መማህራን ብጣዕሚ ይሓዝኑ። ናይቲ ኣካዳሚ ኢንስፔክተር እውን ታሕጓሱ ንምግላጽ ብርጭቆ መስተ ሒዙ ኣሳፊሑ እናሰተየ ንሪኦ። ኣብቲ ሰዓት ንሱ ግን እቶም መማህራንን ተምሃሮን ተስፋ ንኽቆርጹ ገና ኣይተዳለዩን። ናብቲ ዳይሬክተር ሓንቲ ደብዳቤ ትመጽእ። እታ ደብዳቤ እውን ነቲ ኩሉ ግዜ ደንጉዩ ዝመጽእ ነበረ ተምሃራይ ቦላድ ካብ ዝተባረረ ትነግር እያ። ናቱ ውጽኢት ኮይኑ እውን መጠን ናይቶም ዝወደቑ ተምሃሮ ቀኒሱ እቶም ዝሓለፉ 50% ይኾኑ። ከምኡ ኢሉ እውን እታ ትምህርቲ ቤት ከይተዓጸየት ትተርፍ። እዚ ዜና ምሉእ እታ ከተማ ተዘርጊሑ ናይ ታሕጓስ መንፈስ ብዝሓለፍካዮ ይኸውን። ቦላድ ካብ ትምህርቲ ቤት ተባሪሩ ንኹላቶም ስለ ዘድሓኖም ኣብ ማእገሮም ተሸኪሞም የመስግንዎ። ናይቲ ኢንስፔክተር ፕላን ፈሪሱ እቶም መማህራን ተሓጒሶም እናወድእዎ ንርኢ። ኣብ መጠረሻ እውን ፖሊኮን ነታ ጀርመናዊት መምህር ንዓኺ ከምዚ ገይሩ ጽዕንቶ ዝፈጠረልኪ መምህር ተሃልዩ ትዝክሪ ዶ ኢሉ ይሓታ። እዛ ሕቶ ንኣኹም እውን ክሓተኩም። ዘይትርስዕዎ መምህር ተሃልዩ ኣብ ኮመንት ጸዊዕኹም ኣመስግንዎ። ደጊምና ክሳብ ንራኸብ ሰናይ ጻንሒት።